ኣነ ኣምላኽ ይመስገን ጽቡቕ ቀንየ። ዝሓለፈ ቅንያት ሓንቲ መደብ ኣቕሪበ ነይረ። ንዝሃብኩምኒ ኩሉ ርእይቶታት ድማ ኣንቢበዮ እየ። ንፍዒ፣ ኣብ ጎንኺ ኣለና፣ ከምቲ ኣብ ስነ ጥበብ እውን ኣብ ትምህርቲ ንፍዒ፣ ናትኪ ኢና፣ ንፈትወኪ ኢና፣ ከምኡ ብዙሕ ላይክን ሼርን። ብዘይ መጠን ብጣዕሚ እየ ተሓጒሰ። እንቋዕ ናተይ ኮንኩም ደቂ ኤረይ። ኣነ እውን ልክዕ ከምታ ዝበልኩምኒ ክኸውን እየ። ትጽዕር ክኸውን ድማ እየ ብኣምላኽን ብናትኩም ደገፍን። ክሳብ ሽዑ ግን ደሓን ንዓኹም ትበቂዓ ዝበልኩዋ ሓንቲ ህያብ ኣምጺኤልኩም ኣለኹ። ሰላም ተኸታተልቲ ሉል ሾው፣ ከመይ ቀኒኹም? ሎሚ እውን ደጊመ ተመሊሰኩም ኣለኹ። ከመይ ጸኒሕኩም? ኣነ ኣምላኽ ይመስገን ጽቡቕ ቀንየ። እምበኣርከስ ሎሚ እውን ምስ ዝተፈላለዩ መደባት ሉል ሾው ተመሊሰኩም ኣለኹ። ደስ እናበለኩም ክትርእዩኒ ኸኣ ተስፋ እገብር። ኣብዚ መጀመርታ ሒዘዮ ዘለኹ መደብ እንተ ዝኸውን ዝብል እዩ። ኣብዚ ስራሕ ማለት ኣነ ሉል ማለት እዩ። ከምዚ እንተ ዝኸውን ኢለ ዝሓስቦ ስራሕ እየ ከም ኣርእስቲ ከቕርቦ። ሕጂ ኣነ ጋዜጠኛ ክኸውን ሓሲበ ኣለኹ። ጋዜጠኛ ክኸውን ዕድል ተዝወሃበኒ ኸኣ ከምዛ ትስዕብ ጋዜጠኛ ኮይነ ምቐረብኩ ነይረ። ሰላም፣ ከመይ ተምስዩ ክቡራት ሰማዕቲ? ዜና ሒዘልኩም ዝመጽእ ኣነ ሉል ባሕሪ እየ። ብጽሞና ክትከታተሉ ይዕድም። ሃገራዊ ቅነ ፍቕሪ መበል 40 ዓመት ምኽንያት ብምግባር ዝሓለፈ ቀዳም ዕለት 20 ወርሒ 1 2070 ተጸንቢሉ። ኣብዚ ኣብ መንጎ ውሽማን ቀንዲ በዓል ቃል ኪዳንን ዝነበረ ፍልልይ እናጸበበሉ ዝኸደሉ ዘሎ ግዜ፣ ብማዕረ ተጠቀምቲ ናይቲ ሰብኣይ ወይ ሰበይቲ ክኸውን ብወግዒ ጸዲቑ። ኣብዚ እቲ ቀንዲ በዓል ቃል ኪዳን 60 ሚእታዊት ማለት ኣርባዕተ መዓልቲ ኣብ ሰሙን፣ እቲ ውሽማ ድማ 40 ሚእታዊት ሰለስተ መዓልቲ ኣብ ሰሙን ተጠቀምቲ ክኾኑ ብስምምዕ ተበጺሑ። በዚ ዘይተሓጎሱ ብርክት ዝበሉ ሰብ ቃል ኪዳን ካብ 80 ክሳብ 85 እኮ ክድይበሎም እንተጠርዑ ጉዳዮም ግን ክስምዓሎም ኣይከኣለን። ውሽምና ብ305 ቅድሚ ልደተ ክርስቶስ ብወግዒ ከም ዝተጀመረ ተመራመርቲ ስነ ውሽምናታት ይገልጹ። ውሽምና ካብ ገዛኻ ወጺኻ ናብ እንዳማትካ ገዛ ዝግበር ወራር ምዃኑ ተመራመርቲ ስነ ውሽምናታት ይገልጹ። ሓደ ጽጹይ መጽናዕታዊ ጽሑፍ ፍቕሪ ካብ 19 ክሳብ 26 ዘለዉ መንእሰያት ተነጺሩ። እዚ መጽናዕቲ ኸኣ ብኸምዚ ክግምገም ይኽእል። ሓደ መንእሰይ ካብ ከባቢኡ 300 ሜትሮ ርሒቓ ንትርከብ ጓል ኣንስተይቲ ምስ ዘፍቅር፣ ቁጽሪ 1። ናብ ገዛኣ ዝመላለሶ ብዓመት ክግምገም እንከሎ፣ ካብ ኣስመራ ንባጽዕ ብእግርኻ ክልተ ግዜ ከመላልስ ከም ዝኽእል ተፈሊጡ። ቁጽሪ 2። ነታ ጎርዞ ንምእማን ዘውጽኦ ተደናገጽቲ ቃላት፣ ነዲሩ ክነኽሶ ንዝመጸ ዝብኢ ደንጊጹ ክገድፎ ከም ዝኽእል ይገብር። ቁጽሪ 3። እታ ጓል ሕርቕ ኢላ ምስ ትምልሰሉ፣ ዝርህጾ ረሃጽ ኣብ ግዜ ሃሩር ኣብ ባጽዕ ሸውዓተ ጓይላ ከሳዕስዖ ከም ዝኽእል ይፍለጥ። ቁጽሪ 4። እታ ጓል ንፍቕሩ ምስ ትቕበሎ ዝሕጎሶ ሓጎስ ናይ 15 ኣዝማዱ መርዓ ከሳዕስዖ ይኽእል። ወይ እውን ምስ 100,000 ናቕፋ ሎተሪ ምስ ዝበጽሖ ክመዓራረ ይኽእል። ቁጽሪ 5። ኣብ ቅድሚ እታ ጓል ጽቡቕ ኮይኑ ክረአ ዘውጽኦ ቀንጠመንጢ ክዳውንቲ ክልተ ቡቲክ ከኽፍቶ ከም ዝኽእል። ኣብዚ ጽሑፍ ብቑሩብ ሚእታዊት ጎዲሉ ኣብ ደቂ ኣንስትዮ እውን ተመሳሳሊ ከም ዝረአ ተገሊጹ። ሓደ ግዜ ሓደ ኣቦይ ማና ዝበሃሉ ነይሮም። ኣብቲ ጎረቤቶም ከዓ ዓርኩ ነይሩ ኣቦይ ገብራይ ዝበሃሉ። ሕጂ ነቶም ኣቦይ ገብራይ ጸበል ነይርዎም። ድሕሪኡ ንኣቦይ ማናስ ከይጸውዕዎ ኣብቲ ጸበል ተተጸበዩ፣ ንሱን ሰበይቱን ተተጸበዩ፣ ተተጸበዩ፣ ገለ ገብራይ ይመጽእ፣ ገለ ይመጽእ። ድሕሪኡ ኣብቲ ኣጋ ምሸት ገለ ኮይኑ፣ ድሕሪኡ ኣቦይ ማና ነተን ሰበይቲ፣ እተን ሰበይቲ ነግራማት እየን ነይረን፣ ንግርም ዝበላ እየን ነይረን በቃ። ድሕሪኡ እቲ ኣቦይ ማና ኸኣ፣ ኣቲ እዚ ገብራይሲ ከምኡ ገይሩ ማለት ድዩ? ንዓይሲ ካብ ገዛውቲ ሙሉእስ ንዓይ ከይጸውዓኒ ኣሎ። ዋ፣ ሃዮ እንደሞ ደኣ እሞ ተመጺኡ ረኣይዎ፣ ገለ ትብሎ። እዋይ፣ ማለተይስ፣ ገለ ብል። ድሕሪኡ መሲ መሲዩ በቃ ይጽበየ ጥራይ ንሶም ከኣ። ሽዑ እታ ሰበይቲ ዋእ መናበሪኤን ገዲፈንሲ መናገሪኤን ግደፍዎ እንዶ ንዕመ ሽሮኹም ተደልዩልኩም ንዕመ ደቅሱ ኢልዎ። ንሳ ኸኣ ንሱ ኸኣ ደሓን እሞ ቁሩብተይ እሞ ንጸበ ንድራር ናህና ደኣ ብመበይ ከይከደና ኢልዎ። ሕራይ ኢላ ጸብዮም ገብራ ይመጽእ ገለ ይመጽእ። ድሕሪኡ ተደሪሮም ኣብ ዓራቶም ድይብ ክብሉ ኣቦይ ገብራ ይመጽእ። ኦ ማና ዓርከይ ይቕሬታ ይቕሬታ ማና ዓርከይ። እንታይ ድዩ ኮይኖም? በቃ ኣጋይሽ ውዒሎምኒ በቃ ንዖም ከፋኑ ገለ ግዜ ኣይረኸብኩን ማና ዓርከይ። ሕጂ ግን ገዛ ጥራሕ እያ ዘላ ንዓናይ ንደረ ይብሎ። ክልቲኦም ሰብኣይ ሰበይትን ጽውግ ኢሎም ኣቦይ ማና ኸኣ ደሓን ተደሪርና ኢና ረኣዮ እንዶ ዘይተላዕለ ከማን እቲ መግቢ ኢልዎ። ኖ ኖ ክትከይድ ኣለካ ኢሉ ወጠጥ። ንሱ ይከይድኒ ኣቦይ ማና ይከይድኒ ክብል ኣቦይ ገብራይ ግድን ክትከይድ ኢኻ ክብል መሬት መስያ። ድሕሪኡ ግን ዋላ ስዋ ጥዒምካ ጥራይ ትኸይድ ኢሉ ምስ ለመኖ ኣቦይ ማና ሕራይ እስከ ኢሉ ይኸይድ። ኣደይ ትዕበ ግን ኣይከይድን ኢላ ኣብ ገዛ ኮፍ ኢላ። ከይዶም እትው ኢሎም መኣዲ ተቐሪቡ ኣይበልዕን ኣቦይ ማና ኣብዩ ኣቢልዎም። ድሕሪኡ እቶም ኣብኡ ዝነበሩ ሰባት ዋእ ጌጋ እንድዩ ንዕመ ጥራይ ብልዑ ከይጠዓምኩም ናይ ጸበል ገለ ኢሉ ምስ ተዛረቦም ሕራይ ኢሉ መረቕ ምስ ረኣየ ዓጽሚ ምስ ረኣየ ወዮ ሽሮ ተረሲዓ። ነዚ መግቢ ዱግ ኣቢልዎ። ብላዕ ኢሉ ምስ ጸገበ ሽዑ የፋንዎ ነይሩ እቲ ኣቦይ ገብራይስ ነቦይ ማና የፋንዎ ኣውጽእ ኣቢሉ በሊዕኻ እምበር ጽቡቕ እምበር እንቋዕ ጥራይ በላዕኻ ማና ዓርከይ በቃ ገለ ብሎ። ኣቦይ ማና ኸኣ ዋይ ኣንታ ሓቂ ኸባ ኢኻ ለካ እቲ ኩሉ ንድረሮ ኢልና ንሓስቦ ዝነበርናስ ኣይንድረርን ኢና ማለት እዩ ኢልዎ። ሎሚ እውን ንእግረ መንገደይ ገለ ዘጋጥመኒ ነገር ኣሎ። ኣይፈልጥን እየ ዘይምባል እንታይ ሳዕቤን ኣለዎ? ናብ ምሉእ ትሕዝቶኡ ከብለኩም። ሰብ ብልምዲ ፈላጥ ክበሃል እዩ ዝደሊ። ንኹሉ ክፈልጦ ግን ግድን ኣይኮነን። ነቲ ዘይትኽእሎ ኣይክእሎን እየ፣ ነቲ ዘይትፈልጦ ኸኣ ኣይፈልጦን እየ ምባል ከም ጌጋ ክቑጸር የብሉን። ገለ ሰባት ግን ኣለዉ፣ እንተስ ብስክፍታ፣ እንተስ ነብሰ ምትሓት፣ ኩሉ ንፈልጥ ኢና በሃልቲ እዮም። ገለ ጌጋ ምስ ዝርከብ ከኣ ንጌግኡ ኣይኣምንሉን እዮም። ብዛዕባ እዚ ንእግረ መንገደይ ገለ ክብለኩም እየ። Air One Touch Entertainment. ብልምዲ ሰብ ዓቢ ተኾይኑ፣ ንስኻ ኸኣ ንእሽተይ ተኾንካ፣ ኩሉ ዝፈልጥ ኮይኑ እዩ ዝስምዓካ። ሓደ ኤርምያስ ዝበሃል ዘመድና ኣሎ። ሓደ ግዜ ንገዛና መጺኡስ ሻሂ ከስትየኪ ገለ ኢሉ ከተማ ሒዙና ከይዱ። እንዳኸድና እንከለና ሓደ ኣቦ ረኸቡና። ሽዑ እቲ ሰብኣይ፣ "ሰላም ዶም ደቀይ፣ ኣልቤርጎ ሆቴል ትፈልጥዋ ዶ?" ገለ ብለና። ኤርምያስ ከኣ፣ "ኣልቤርጎ፣ ኣልቤርጎ፣ ኣሃ፣ ኣልቤርጎ፣ ትኽ ኢልኩም እሞ ንታሕቲ ውረዱ፣ ሽዑ ባሕቲ መስከረም ከይረኸብኩማ ኣብኡ ኣላ ኣልቤርጎ ክትረኽቡዋ ኢኹም" ኢልዎ። እቲ ሰብኣይ የቐንየለይ ኢሉ ገለ ይኸይድ። ኣነ ግን ጋን ኮይኑኒ። እቲ ዝነበርናዮ ከባቢ ፋርማሲ ቁጽሪ 1 እዩ። ኣልቤርጎ ሆቴል ከረን ሆቴል ተቐይራ ኣብቲ ከባቢ ከም ዘላ እየ ዝፈልጥ። እቲ ሰብኣይ ኦሮማይ ከይዱ እዩ። ኣነ ግን ንኻልእ መዓልቲ ክፈልጥ ኢለ ዘይሓቶ ኢለ፣ "ስማዕ እንዶ ኤርምያስ ሓወይ፣ ኣልቤርጎ ሆቴልስ ምሽ ከረን ሆቴል ተቐይራ በዚ እንድያ ዘላ" ብሎ። ንሱ ኸኣ፣ "እውይ፣ ዘይፈለጥኩ ደኣ ከረን ሆቴል ምስ ከም ተቐየረት፣ ኣልቤርጎ እንከላ በቲ እያ ነይራ፣ ሕጂ ከረን ሆቴል ምስ ተቐየረት ደኣ ናብዚ ወሲዶም ኣለዉ" ኢልዎ። ነቲ ሰብኣይ ኣጋጊስ ንባዕሉ እውን ጌግኡ ኣይኣመነሉን። ቀጺልና ምስ ኤርምያስ ኣብ ሓደ እንዳ ፒሳ ንኣቱ። ኣብቲ እንዳ ፒሳ ሓንቲ ዌተር መጺኣትና ሰሚዓትና ገለ ፒሳ ኣዚዝና ንኸይድ። ድሕሪኡ ከምዚ መኽፈቲ ሸውሃት ኢሎምስ ገለ መረቕ ኣምጺኦምልና። ኣነ እኮ ሽዑ እኮ ይርድኣኒ ነይሩ፣ ሕጂ እየ ከማን ቁሩብተይ ፈሊጠዮ። ድሕሪኡ ኤርምያስ ዘንጸርጽር፣ "ነዚኣ ኢና 120 ናቕፋ ዝኸፈልናላ፣ እንታይ እዩ እዚ?" በቃ ኣንጸርጺሩ። ግን ፒሳ ካልእ እዩ። ሓቂ ሓይሽ ኣነ እውን ኣንጸርጺረ እንዴ፣ ግን በቲ ሰልዲ ዘይኮነስ ኣኺልዋ እታ መረቕ ጥራይ ዳ ኢለ እየ ኣንጸርጺረ። ድሕሪኡ ዘረባና ሰሚዑ ኣብቲ ከባቢና ዝነበረ ማናጀር ይመጽእ። "ሰላም፣ ደሓን ዲኹም? እንታይ ኢኹም ተኸሰምዓኩም?" ገለ ብለና። ኤርምያስ ሓወይ፣ "እንታይ እዩ እዚ? 120 ናቕፋስ ነዚኣ ኢና፣ ነዚኣ ጥራይ?" ብሎ ብሎ። ሽዑ እቲ ማናጀር ህድእ ኢሉ፣ "ኖ ዝሓወይ፣ እዚ መኽፈቲ ሸውሃት እዩ። ጌና እቲ ፒሳ ኣይመጸን ዘሎ" ኢሉ ዘረብኡ ከይወደአ ዌተር ነታ ናይ ብሓቂ ፒሳ ሒዛልና መጽያ። ሶሪ፣ እዚ እቲ ናይ ብሓቂ ፒሳ ኢልዎ እቲ ማናጀር። ኢዱ ዘይህብ ኤርምያስ ሓወይ፣ ፒሳ ኣይኮነን ጠፊእኒ፣ ነዛ ዘይትጠቅም ፒሳስ እንታይ መኽፈቲ ሸውሃት ኣልይዋ እዩ ኢልዎ። ኣየገርመኩምን ዶ? ዝበዝሑ ኣኽላባት ብኣርባዕተ መሓውሮም ክጎዩ ወይ ክነጥሩ ኢና ንዕዘብ። ኮንጆ ዝተባህለ ወዲ ካሊፎርንያ ከልቢ ግን ብኽልተ ቀዳሞት ኣእዳዉ ክጎይ ብምኽኣሉ እዩ ስሙ ዘጸውዐ። እዚ ከልቢ ብ22 ሕዳር 2014 ን5 ሜትሮ ብ2.39 ካልኢታት ክዓሞ ብምኽኣሉ እዩ ዝቐልጠፈ ብኽልተ ኣእዳዉ ዝጎየየ ከልቢ ክኸውን ክኢሉ። ገለ ሰባት ኣስናኖም ፈትሊ እውን ንኽበትክሉ ይሽገሩ እዮም። ገለ ኸኣ ዓጽሚ ክቑርጥሙ፣ ተረርቲ ነገራት ክቖርጹ፣ ዝተዓሸጉ ባሊቃታት ክኸፍቱ ክትርኢ ትግረም። ናይ ጆርጆ ክሪስቲን ግን ካብ ዝሕልፍ ዝበለ እዩ። እዚ ሉክዘምበርጋዊ ሰብኣይ ብ9 ለካቲት 2008 ኣብ ማድሪድ ስጳኛ እዩ ንሓንቲ 49 ኪሎ ግራም እትምዘን ጎርዞ ኣብ ልዕሊ 11 ኪሎ ዝምዘን ጣውላ ኮፍ ኢላ እንከላ ነቲ ጣውላን ንዓኣን ብኣስናኑ ሓፍ ብምባል እዩ 11.20 ሜትር ክጎይ ዝኸኣለ። ዘይተነግረ እምበር ዘይተገብረ ነገር የለን ክበሃልስ ሓቂ እዩ። ኣየደንጽን ዶ?